ከመይ ቀኒኹም ክቡራት ተሓተቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ ሎማዓንቲ ሓንቲ እንታይ ትመክሩኒ ሒዘልኩም መፂአ ኣለኹ እሞ ንስኹም እንተኽኢልኩም ተገዲስኩም ነዚ ሓውና ክትምልስሉ እንዳተላበኹ ናብታ ሕቶ ከመሓልፍኩም። ሰላም ዝሓወይ፣ ሓንቲ ብጣዕሚ ዝግደሰላ ጓል ኣላ። ከም መሓዙት ኮይና ካብ ንጓዓዝ 4 ዓመት ጌርና ኣለና። እዚ ክበሃል ከሎ ግና ኣብ ልዕሊኣ ዘለኒ ካብ ምሕዝነት ዝሓለፈ ፍቕሪ እዩ። ትረዳኣዮ ኣይትረዳኣዮ ዝፈልጦ የብለይን። ሓደ ግና ቀስ እንዳበልኩ ከም ዘፍቀርኳ ጥራሕ እየ ዝፈልጥ። ከም ዝፈትዋ ትፈትወኒ ዶ ትኸውን እንዳበልኩም ብዙሕ ክመራመር ፈቲነ ግና ውፅኢት ኣይረኸብኩሉን። ካብ ኩሉ ሓደ ዘገርመን ነገር ኣሎ። ናባይ ክትመፅእ ከላ ደገ ዝሓደረ ቆስጣ መሲላ እያ ትመፅእ። ናብ ካልእ ንኣብነት ናብ ስራሕ ድዩ ዝኾነ ምስ ካልእ ሰብ ቆፀራ ምስ ዝህልዋ ግና ከም ፀሓይ ትደምቕ። ነዚ ክርኢ ከለኹ ብጣዕሚ ዝሓርቕ ዝጉሒ ባዶነት ከዓ ይስምዓኒ። ሕጂ ክሓቶ ደልየ ዘለኹ ምእንታ ንጹር መርገጺ ሒዘ ህይወተይ ብሰላም ክመርሕ፣ እዛ ጓል ካብ ምሕዝነት ሓሊፋ ትፈትወኒ ዶ ትኸውን? ንምንታይ ከ ኣብ ቅድመይ ተራ ጓል ኣብ ቅድሚ ካልኦት ድማ ከም ዳይመንድ ክትብለጭለጭ ትደሊ? በጃኻ ተገዲስካ መልሰለይ። ክቡር ሓውና፣ እዚ ኣልዒልካዮ ዘለኻ ሕቶ ኣዝዩ ኣገዳሲ ወሳኒ ሕቶ እዩ። ኣባኻ ዘጋጥም ጥራሕ ዘይኮነስ ኣብ ብዙሓት ሰባት ከምቲ ደጊመ ደጋጊመ ዝብሎ ዘጋጥም ክስተት እዩ። ዝነበረን ዘሎን ብሕጂ ድማ ዝቕጽል እዩ። ከምቲ ኩሉ ግዜ ዝብሎ ግን ዝኾነ ወዲ ተባዕታይ ናብ ሓንቲ ጓል ኣንስተይቲ ክቀርብ ከሎ መጀመርታ ዕላምኡ ከነጽር ክኽእል ኣለዎ። ነዛ ጓል ንምንታይ ኢኻ ደሊኻያ? ንፍቕሪ፣ ንሓዳር፣ ንቁም ነገር፣ ንገንዘብ፣ ንሕውነት፣ ምሕዝነት፣ ምስኣ ንምዛር፣ ንምሕዳር ዋላስ እንታይ? መጀመርታ ዕላማኻ ተነጽር እሞ በቲ ዕላማኻ መሰረት ከዓ ኣብኡ ረጊጽካ ከዓ ትኸይድ። ኣብ ጉዕዞ ህይወት ምስኣን ምርካብ ኣሎ። እንተ ረኺብካ ጽቡቕ፣ እንተ ስኢንካ ከዓ መማቕርቲ ዓለም ምዃኑ ኣሚንካ ህይወትካ ብሰላም ትመርሕ ማለት እዩ። እዚ ክብል ከለኹ ግን መሓዛኣ ክንስኻ ንምንታይ ኣፍቂርካያ ክብለካ ኣይክእልኒ። ደቂ ሰባት ኢና፣ ኣብ መንጎ እንታይ ከም ዘጋጥመን ኣይንፈልጥና። ብምሒር ምቅርራብ ምውሓድ ምናልባት ነዛ መሓዛኻ ኣፍቂርካያ ፈቲኻያ ክትኮን ትኽእል ኢኻ። እቲ ሕቶ ግን ኣብዚ እዩ ዝመጽእ። ከምቲ ንስኻ ትጽለለላ ዘለኻ፣ ከምቲ ንስኻ ተፍቅራ ትፈትዋ ዘለኻ፣ ንሳ ኸ ተፍቅረካ ዶ እዩ እቲ ሕቶ። ሓደ ናይዚ መረጋገጺ ኸ እንታይ እዩ? ምናልባት ከምቲ ክትብሎ ዝጸናሕካ ናባኻ ክትመጽእ ከላ ከም ተራ ጓል ዝሓደረት ቆስጣ መሲላ ትመጽእ ኢልካ ኣለኻ። ናብ ካልእ ክትከይድ ከለኻ ከም ጸሓይ ደሚቓ ከም ሉል ኣንጸባሪቓ ወይ ከዓ ኣብረቕሪቓ ትኸይድ ትብል ኣለኻ። እዚ እንታይ ዘርእየና? ምናልባት ንዓኻ ከም ተራ ሰብ ወይ ከም መሓዛኣ ወይ ከም ሓዋ ስለ ትርእየካ ኣብ ቅድመኻ ትጸባበቐሉ ምኽንያት ወይ ኣብነት ኣየረኣያን ይኸውን። ምናልባት ናብ ካልእ ክትከይድ ከላ ግን ኣብ ትኸዶ ዘላ ቦታ ትግደሰሉ ሰብ ክህሉ ይኽእል እዩ። መማሓርታ፣ መሳርሕታ ወይ ኣብ መንገዲ ማለት እዩ። ወይ ከዓ ንካልእ ሰብ ክትምስጥ ደልያ ትኸውን። እዚ እንታይ ዘርእየካ? ንካልእ ሰብ ክትምስጥ ትደሊ እንድሕር ደኣ ኣላ፣ ኣብዚ ወዲ ከለዋስ ናብ ካልእ ተማዓዱ እንድሕር ደኣ ኣላ፣ እዚ እንታይ ዘርእየካ? ኣብ ልዕላኻ ካብ ምሕዝነት ሓሊፉ ተገዳስነት ከም ዘይብላይ ማለት እዩ፣ ብርድኢተይ እንተኮይኑ። ስለዚ ኣብዚ እንታይ ኢኻ ክትገብር ዘለካ? ህይወትካ ብሰላም ምእንታን ክትመርሕ ክልተ ኣማራጭ ዘለካ። ሓደ ብቀጥታ ሓቲትካ ጉድካ ትፈልጥ። እቲ ካልእ መንገዲ ኸ እንታይ እዩ? ከይሓተትካ ማለት እዩ፣ ካብኣ ትርሕቕ እሞ ንስኻ ኣብ ልዕሊኣ ዘለካ ሓልዮት፣ ፍቕሪ፣ ተገዳስነት ምእንታን ጽቡቕ ጌራ ከተስተማቕር መተንፈሲ ዝኾን ቦታ ሃባ። ካብኣ ክትርሕቕ ፈትን። ንዓ ኣብ ዝበለትካ ኣይትኺድ። ከም መሓዙት ምሽ ኣሎ፣ ከም መሓዙት፣ ከም ኣሕዋት፣ ከምዚ ምስ በለትካ ጎይኻ ኣይትኺድ። ምስ ደወለትልካ ስኢልካ ኣይትቀበል ገለ ምሽ ኣሎ። ርሕቕ ኢልካ ህይወትካ ምራሕ እሞ ሽዑ ንሳ እቲ ናትካ ጨና ናፊቕዋ እንተመጽያ ጽቡቕ። ወይ ከዓ ንስኻ ትገብረላ ዝነበርካ ነገር ኣገዲስዋ ቀስ እንዳበለት ብናፍቆት ዝኣክል ክተፍቅረካ ወይ ክትፈትወካ እንድሕር ደኣ ጀሚራ፣ ባዕልኻ ንሳ ዝኾነት ካይበለት ኮላ ባዕልኻ ሽዑ ክትሓታ ትኽእል ኢኻ። ኣይ ኣነ ክጸበ ከምኡ ክገብር ዓቕሚ የብለይን ትብል እንድሕር ኮንካ ግን እንታይ ኢኻ ክትገብር ዘለካ? ዳይሬክትሊ ተሓታ። እንድሕር ሓቲትካያ ግን እቲ ምሕዝነትካ ኣብ ዋጋ ዕዳጋ እዩ ዝኣቱ። ኣብዚ መን ኣሎ ንመሓዝኡ ሓቲቱ እቲ ምሕዝነትና ብጽቡቕ ቀጺሉ ዝብለኒ ሰብ? ካብ 100 ምናልባት 3 ሚእታዊት ወይ ከዓ 10 ሚእታዊት ክህሉ ይኽእል እዩ፣ ሓፈሻ ክርአ ከለና ማለት እዩ። ሓደ ሰብ መሓዝኡ ጸኒሓ፣ ዋላ እታ ጓል ዋላ እቲ ወዲ ማለት እዩ፣ መሓዝኡ ጸኒሖም እንድሕር ደኣ ተሓታቲቶም እሞ ኸዓ ኣብ ሓደ መስመር እንድሕር ደኣ ዘይመጺኦም፣ እቲ ምሕዝነት፣ እቲ ሕውነት ኣብ ዋጋ ዕዳጋ እዩ ዝኣቱ ማለት እዩ። ምኽንያቱ ተፍቅራ ሰብ ምስ ካልእ ክትዘውር እንዳረኣኻያ ዝወሓጠሉ ሰብ የለን። ብፍላይ ናይ ብሓቂ ናይ ልብኻ ተፍቅራ እንድሕር ኮንካ ማለት እዩ። ስለዚ ምሕዝነትካ፣ ሕውነትካ፣ ሕውነት ምስኣ ዘለካ ምሕዝነት ኣብ ግምት ኣእቲኻ፣ ምክሳሩን ከም ዘሎ ማለት ኣብ ግምት ኣእቲኻ ብቀጥታ ክትሓታ ትኽእል ኢኻ። ካብ ኣፋ፣ ካብ ትዋጠር፣ ካብ ኣፋ ትሰምዖ ዝሃበካ ትቕበል ማለት እዩ። እንተሰሊጥካ ጽቡቕ፣ እንተዘይሰሊጥካ ኸዓ ህይወትካ ትመርሕ። ኣነ ብዘይካ እዛ ጓል ክነብር ኣይክእልን እየ ትብል እንተኾንካ ኸዓ ንክትውንና ዝከኣለካ ጻዕርታት ተካይድ። ዘይሰልጠካ እንድሕር መሲሉ ግን ሸተት ኢልካ ካብ ህይወታ ጥራሕ ክትወጽእ ዘለካ ማለት እዩ። ነዚ እንዳነገርኩኻ ሓውና ክሰልጠካ፣ ሓሳብ ልብኻ ክሰምረልካ እንዳተመነኹ፣ እዞም ተኸታተልትና ኸዓ ናትኩም ርእይቶ ሓሳብ እንድሕር ደኣ ኣለኩም፣ ካብቲ ዘጋጠመኩም ተመክሮኹም ድዩ ገለመለ ኣብቲ ናይ ኮመንት ቦታ ክትጽሕፍሉ እንዳተላበኹ፣ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ፍቕሪ፣ ኣሳልጦ ተመነኹልኩም። ሰሰናዩ።